بجزء قلتم زوجي دفين زركت جل እግዚአብሔር ካባል ሁሉ ይሞ ለዛዘው ዲዚአ ዝፍንኪያ ወይ عرفت خوينات كن أطم استرخبنا تخليد كوين بدينا ندينا درنا دبينا حيلي منجوسي قميات لن ولا بوبيزي هلا منجوسي قعصي أي تسواخي أنا أدمي خي غسوا لني ككم عدمينا قالت لني قميت بالبتاعي أنا مبرك خيدا لن قالب لا ما يتمي يكلني تمي الدحن ما يتمي قنا يكلني حج ما يتستين خبراش كفت براش ما يتستين نتفلت الناس اللي رهنا بحركم تبلن مالتي كما إنا تنكيدي لا بس قربت لها تنشعت سوا سموت مالتي دحر أنا هاخم ضرب لك يوقع تواجعين حكمنا هيدا ما ينسخ حكمنا يدقق دحرنا ويحيشعو تعالى أقري أسران قلت نسك جلو تسقى ما يتعالى أقري أبز نورمال كأخم زدك يغيو قل كله لو كله لأنها بستين تحت مالي وأنا بزتا أبحكمنا كهرم كوي وزتا حجي شعو عزي يشقرني رقن كخيدا للمكا كسوا لن راح يدبن نيرة معناته جزانا كلهم تسوين أنقرقاتهم متعبيتها مساتها حلفتها كل سب بسوا له زنا برجزي دحرمان كترف يتكهمو كترف كتحسب حدث ناتنات كم زي كل تسب حدا سب راح أتيوم نتزنا برد زنتوي مثل إنني رمر كنا زي متجرد تنعتيني حسوك حجهم مثل الخانة كابتم تفتوا من قدام خاص قديم كايم كتكي ترحي خاتحسب كم ترحيني روح أفتي أتحسس باي جن أيكون الليل بهودات يا مالتي سلام تغطاتتي سول ميديا بزوزلهم وسلامكم يبزح عندك اسكنتس ايرتراونت كورمنا تايرس ناولكم حدثنا سول ميديا سبسكرايب كم خلا كل تقبات عشر تقبروا اندا تلابخو حفتنا سنة باباويت هيلن باولوس بزقاتامي ناي كبور أبواء سبو باولوس زعبو زملكت أزي أقداس زغانا زعبا خلونا يكون أيتشروس حفتنا هيلن باولوس سنة باباويت أبقات محبرا ميديا حفوتو زعبو ونقال خنبلينا كلاتكم بلايك الجمهور حساباتكم رئيتاكم أب كومنت تصحفون داتا لابخو أبزي محبرا ميديا أب قطعات فيسبوك أب تويتر بزعبا أب نايت مال مدب نايت سوندو ناي حاونا أول سيعي تزرقي حزنا برب بزعبا تقانا ناي كومبوون وارساي مندلاي زبل وكوب دمر كلاتنا تقارنت من بحالا لنا زبل حدا زعبا العلو حاونا أول سيعي استفالا لي رئيتو حزب خاء كهبو علو أب قطعات محبرا ميديا زتصلا أيقونن سب رئيتون حساباتون بقابا كجلت رئيتون حساباتون نوري أنا خم سلمون مالتي أتي حاونا أول سعيد زبونو نسمع أيام مو قال رئيتين حساباتين كأخذ عن 4 جميرون استقال سدما وارساين دحريون من تزبير ترى أما خبار له على ونتقالسه من دلايك بلوز الدنادن ونيرم أبزيو تجيجا أسكاف النتو زرعيكا من دلاي تمني بتسنت بباو مقلتي دحن تبوي أنبسات بل وعروت بل تمنت بل ككم ونخا أبتنبارن حولتن زغون السمجن تنقاقي حتت مالتي نحقراو السراويت زركب السم كوت علو خالي زركب زوت عصم اندات رعمك خيد انت جميرو كابتقبو مسمارو سلازن دلهت حفاش منك حاجة داسي خون نابنت هزباو السراويت التبل سم اتافتصم شطو عزهارمت كنبلا نخل هزباو السراويت نزل على مهاجر نزحلون لو على ونت نزعك ابن زبلة كل
ኩሉ ኤርትራዊ ወለዶታት ትውክል እያ ህዝባዊ ሰራዊት ናብሎም እንመለስ ንኻብ ቀዳማይ ዙርያ ስጋብሎም ዘሎ ሓጺናዊ ወለዶ ተጋዳላይ ምባል ገዲፍና ዋርሳይ እንተበልናየስከ ብሕጂ ምእንቲ ህዝቢ ኤርትራ ንዝቃለስ እንታይ ስም ኢና ኽንቦ መን ይኸሽም ከውፅኣሉ ዝብል ሕቶታት ብዙሕ ግዜ እዩ ናብ ኣእምሮ ይዝም هو حاونا أول شيء نناتو مقارنة تجارة كل خا ناتو تيست له وارسايت كل خا وناتو مقارنة تزتان ناتو له مالك من دلايون كمو بزعبا تجارة تغير كل هزبي ترى تجارة أمم تانات النت أتي أبرها زنبرة أتي أبكتماتاتن أبكتراتن زنبرون أبتحت مجزاتي هزبي ترى كل تجاريني أبز حجو هناتات كا أب موحس لونات كا كل حزب يرتراها يجادل يدم تجادل جن وارساي بتعمل شو نجاراتي مالت نمنتهاي كم زي عينة نجارس وزا حيردانين يقول كلهم سوق إلا حزني رجعنا له نخيد كنقول كلنا أمنتهاي نارجعنا له نخيد يكالوكو يكالو من يتيو بتادر فناي ورد تقول يكالو تجارة لا يكالو تقولون وارساي تبلكيا بتصلى نجار يكونن صبو وريسو خمخا من دلاي متيو جن من تايو أيتر ملالس وارساي كمسم صبو سمي إسياس جايز بحال نفع إرتراوي أرتيست زبالو خون خالي هو سو تجارة كابتوم أركانات سياس أجاي سو تجارة سياس أجاي كابتوم أركانات أبسنت باب إيرترا كمون موتور صورة كابتوم سنت باب نقعبوت عبا أمر كتوز جبرة دحرنا سنت كا مبزعتهم زم سنت باباويان كم بعد شويت زبهان نيرم كم بعد جمال رمضان زحت مالتي زفري اجي ابتي محبراو ميديا تقوريصو خيزو على الساعه مالت سو تغارالاي اسياس صغاي اتا اصواوعا ابزي عند حردارينا يا تاي كمسم صبوسمي اسياس صغاي زبال نفع ارتراوي ارتيست زبلو خون خيل اسياس صغاي زبال نفع ارتيست زبلو خون خيل سو تغارالاي اسياس صغاي من شان تزي تجاجي مالتي انت هون السم ابتمت كلن علمان تمركسو بزملكوتا اكالي وهابو زلو زبل الرأي يا يزلن ابسراويت نزلو ابال حفشاو السم كهبو زقبا مينستر مكلخال منقستي تراين بسنة بمنياتا استوى هذا السم نتناي من حونا أول شيء دابناي سوا نحدارينا يو في الشفتا عملي زور كتشيني كوميتات ندابلون أسمات يوهابي وابتي زورات مالتي ابتو زورات سميعين لهم مالتي حجي لتصلا نقرا يكون زي نناتو مدرخات نناتو مقارات نناتو تعامل زلو حانت صحبت نيرا بطامكات اليوم ابز قصل هاراي ابزيا كبلا كبرات تخاتاتلتي تجارة زبل سم هاجر نزكالاخن سرع سراويت أي ملكتن إيو تجارة زبهال سم نزكالاخن سرع سراويت أي ملكتن إيو تجارة مالت سله حزبو ويكا سله هيمانوت نفسو منينو كاب حبرتسو رحيقو برهان كولع ندحريت كيت أمته بقرات جبو برخاز وفرين تجارة مالت سله حزبو ويكا سله هيمانوتو نفسو منينو كاب حبرتسو رحيقو برهان كولع ندحريت كيت أمته بقرات جبو برخا زوفرين لذي تجارة مالت نولد ولد زخيد ساحل تذكر امبارندن تذكر جنبار جندا تذكر هم خا نادو ندابلكا بزح نغرات جنبار دقم حاره تذكر مالت لذي تجارة نتي تجارة فليت سميا فليت سم ስለዝኾነት هو ህዝቢ ኤርትራ ተጋዲሉ ነው ወተጋዲሉ አገልግሎት ይጋደል ወይ ይጋደላሉ መንደላይ ወይ ይጋደላሉ ግን እታ ስም
نتهم أب سحل كم تاريخ بولد ولده إندات زنتو زخي تاريخ ده أمبر أنتي زجرمت النجن نتهم ناي تجراي ثلاثة معلت استقالوا تبلون 4 معلت استقالوا تبلون حجيز كاب أمس كنا مهارون لنا زبل نجار أنا زي أي قبولني تجارة لايس نتي قبو وتا نتي كل نجارات هيوت منينو طرح دي كونس كاب كله بقى قراد جبو كله نجار أب سنچورون أب برخان حداري ويكا بعرف تغمس ينجازاي كملس سدرابيتي كري زي بلو نجار دارجا بحثاوي كتب له تخليها كم عينتي تجارة لاي وارساي كا هو كيدو بعرفتي متص جزء مالانس سدرابيت يركب يقادل ليدلو ويقادل علون جن نناتو مقرتن نناتو تزتان نناتو طعمنا اجي نقولو او حدا جنبي الاتغا تغارا لاي بحافشا نقولو كل حزب ኤርትራ تغارا لاي اكو بزح ززارب ነገር ሆነ አይኮነን اما قل حزبو خوينو بسرع منግስታዊ ቅርጽ يوحد يبزح ናይ ጁባ زوسد بملكع ጸጥታን ፖሊስን ኃይል ባሕሪ ኃይል አየር አጋር ሀገር ዝሕሉ ሀገራው ሰራዊት እንበር ተጋራ ላይ አይኮነን እዚያ ጽሕፍቲ ካብ ማሕበራዊ ሚድያ ሓደ ይሰዲድለይ ኣብ ማእከል ህዝቡ ኮይኑ ብስሩዕ መንግስታዊ ቅርጺ ይውሓድ ይብዛሕ ናይ ጁባ ዝወስድ بملكع ጸጥታን ፖሊስን ኃይል ባሕሪ ኃይል አየር አጋር ዝሕሉ ሀገራዊ ሰራዊት እንበር ተጋራ ላይ አይኮነን ትርጉም ተጋራ ላይ ግን ተጋጊኻ አለኻ ስም ከአ ሚኒስትሪ ምክልኻል አየውፅን እዩ በታሪክ ወይ ከአ በጥበብ ወይ ከአ በመደረዩ ዝጠበቃ او ከምዚ ሕጂ ድሕር ዳሪናዮ ሽፎን ባድመ ዝብል ከምኡውን ባር ባድመ ቤት ምግቢ ባድመ ቤት ምግቢ ዛላምበሳ ገለጽ ብል ኮሚታት ነይሩ ማለት እዩ ኣብቲ ህዝብና ከማን ዳርጋ ከም ተለምዶስ ከምዚታት ዓይነት ዝኸይድ ነይሩ ስለዚህ ስም ሚኒስትር ምክልኻል አይወፅን እዩ በታሪክ ወይ ከአ በጥበብ ይከአሎን እንድሕር ዳይልና ተዘይተጋጊ ክትርመን ወይ ከአ ክትርሙኒ ይከአሎ ጽቡቅ ሽሚ ወዲ ተኸሊ ተዘይተጋጊ ይከአሎ ትብር ከባ ደርፍ ተወሲድኻ ይከአሎ ወይ ከአ በመደረ እዩ ዝጠበቃ ይከአሎውን ውልቀ ሰብ ኢልዎ መለለይ ሰራዊትና ኸአ ኮይኑ ሚኒስትር ምክልኻል አይኮነን ወይ ከአ ህዝባዊ ግንባር አይኮነን ይከአሎ ሽም ዝብል ሂቦ እንታይ ዳ መለለይ ሰራዊትና ኸአ ኮይኑ ይከአሎ ውልቀ ሰብ እዩ ኢልዎ ስለዚህ ልዕሊ ዓቕምና ኣርእስታት እንዳልዓልና ኣብ ከምዚታት ክንህብት ጽቡቕ አይኮነን ንሰራዊትና ይከአሎ ዋርሳይ መንደላይ ናይ ታሪክ ስም ሕጋዊ ስም ከአስ ሰራዊት ምክልኻል ሃገር ኤርትራ ይበሃል ናይ ሰራዊትና ይከአሎ ዋርሳይ መንደላይ ናይ ታሪክ ሽም ሕጋዊ ሽም ከአ ሰራዊት ምክልኻል ሃገር ኤርትራ እዩ ዝብል ኣብ ማሕበራዊ ሚድያ እወ ብዙሕ ኣነ ነናቱ መቀረት ኣሎ ነናቱ ጣዕም ኣሎ ዝብል እሙንተይ ዘለኒ ንስማዕ እዩ المزنت كم ስለዚህ ኩላትና ተጋደልቲ ፍልሊና ማእስን ንምንታይ ዕላማን ተጋዲልና ዝብል ጥራይ ኣብ ሜዳ ዝተጋደለ ምእንቲ ናጽነት ተጋዲሉ ክንብል ንኽእል እንተኾነ ቃልሲ ምእንቲ ናጽነት ጥራይ ኣይነበረን ምእንቲ ሉዓላውነትን ምዕባለን ኤርትራውን ነይሩ በዚ ድማቶም ኣብ ሜዳ ዝቃለሱ ዝነበሩ ሕጂውን ቃልሶም ዝቕጽሉ ዘለዉ ድሕር ናጽነት እንቃለስ ዘለናውን ንምኽባር ሉዓላውነትን ልምዓትን ሃገርና ንምውሓስን ንጋደል ኣለና ክንብል ንኽእል ንወርስ ኣይኮንናን ዘለና ኦልሬዲ ወሪስናስ بحلفن ترفن قدعة نقادل ينازلنا تقادلاي واحد يكوز مدرخ زلزغونا أتا جزين ساعاتن كمزي اختلط صنحها مالتيو كبور سو تقادلاي إسيات سقاي نسودي لوا ولا كان صبغت شمع وارساي زغا كاب 9 كلتا شحن حدن قبل لونة أموحاس عبي 10 زقمتي كم تاريخ كاي قصل مالتي صبغ شمي ግን ናይ ሓባር መፀውዖ ከዓ ሚኒስትር ምክልኻል ይባሃል ናይ ሳሕል ሰብ ጥራይ ዝምልከት እንተ ኮይኑ
التجادلاي بعدم دفيو مستفليه اتا تجادلاي تودا مالتي بجزاء فقدنا قرص اي وداني تاريخي سند كاي اكالتي كتقرر صنح هاي تجادلاي زن ابركيتيكا سندي وارسايكا زن جيروكا سندي مندلايكا كمزن جيروكا نوارساي تقبيلو كمزن جيروكا سندي ስለዚህ እቲ ተጋዳላይ ዝበሃል አይጠፍኒ ከመይ ገይሮ ጠፍ ስለዚህ በሁሉ ንጀላ ሓዮ ተጋዳላይ ንበሃል ወህዝብ ኤርትራ በሓፈሻ ተጋዳላይ ይጋደል ይደሎ ክሳብ ዛዕለት እዚያ ሁላትና ግን ተጋዳላይ ንበሃል ትብል አዛራርባ ፕሮቴይን አይ ክብድ ትብል ያ ቶም ጽቡቅ አፍልጦ ዘለኩም ታጽሕፍቲ ዘርጊሓ ጽኒሄ ተጋዳላይ በከመይ ይበሃል كمون التي وارسا يكالو زبل بخمي زوج مينستر ممكن خلا يكون زوج أبزي أنا خير تناخين وريس كايون مبال نتقينو بريزيدنت نخابتهم كدميوز نبرو بعل راس ولدن كيل إبراهيم سلطان حمد إدريس عواته وزته كابزي وريسو دحريو تقاديلو سلازي تقادا لايو انتلنا ازلومي وارساي زبحال زلو دما كابت تقادا لاي متكلن امنتن علامان توفاينتن وريسو شعو تقاديلو سلازي تقادا لاي اوكي تي ناي قدلي حزبي ارتراس كابكنوي زنبره قدلي دا توارارسه يخيت اوكي صبو ناي شعو حزباو حيلتات مالتي حزباو حيلتات بريزيدنت سياسه فوق زلو وارسا يكون زبحال وارسا لما يكون يبصبعني ስለዚህ እዚያ ጽቡ ገርና ህንካታ አላይና ወይካ መደብ ገርና ህንገብሪና ብላላ አወል ተጋዳላይ ሕድር ትወርስሞ ድሕሪኡ ትጋደል ማለት ስለዝኾነ ጽባሕ ዝመጹ ወለዶታት ድማ ልክዕ ከማና ሕድር ወሪሶም ክጋደሉ እዮም ኤርትራ ሃገረ ወረስቲ ዘይኮነት ሃገረ ተጋደልቲኣ ትብል ማለት እዩ ቀዳማይ ዙርያሲ 32 ዓመታት ታህ ከይበሉ عدين ريمين تزي كوينو زبت يلوم أما اسمر هاجرا وحلوة ريموم زبانهم بحمالاس قاب زقتشب دوز بولوس لومي كم حدش تركاب حدري وارساي كبهالو دوكم نساوا سديدوم زأكلو أمو معرض دوكم وارساي كبهالو ما أسيوم تقادلتي كلووتو تقاديلو هاجر زوحسو هزب زلو هاجر أزيوتي مسامعي مغوت كباز قددت دما هاجراو اغلغلوت تبلالا وارساي نهاجر يغلغل انتحاليو اتتقادا لايك نمن يزغلغل زلو نهاجر دو يكونن اتقبو خمزيو فلسفنا دي ولا ايضا ردو نجر كوي وزس ولا حدا إذن يكون كتبولي تغنيها سلاسان قلنا قدامي زوريا كمون كلاي زوريا سلسة زوريا خمسة سنة همو تجارا لايك بحالانو زورو نجاري كل حزب يرتاح تجارا لايك جنتا ونقولت كمون تي مندلاي زبل نجاراتس كل تجليه أبتي تجارا لايك زبل كتسوع لانو زبل كلنا إرتراويان تقادلتي حبيرنا قبل معات يكون هنسات هاجرن هزبن سرعمو تساوعيت هاجرن تمس أدما بحبار نقادل زبل وغناي كله أبتحت حيلتات مكلغال ويهزباو سراويت بمخان زبر كتزلو سب تقادا لاي يخبال زلو نابنا تقراي انت وسدنا نغلو ولا سومن برخاز وفره تقادا لاي ناي مبال صبو بهلي أطريو مالو لا كلتا معاس زغبره تغارا لا يبلو 10 عام لا زناي تግራይ ካብ ትግራይ ዝንሪዮ ዘለና እዩ ነው ጌታቸው ረዳ ተጋራ ላይ ያብለካ በከመይ ተጋራ እና ተጋራ ላይ ይኮነን አሎ ነው ርዝነት አሎ ነው መንኒንካ ሁሉ ነገራት ንድሕሪት ዘይት ምጥማት ሁሉ አሎ ዝባሃል መቸም ተጋራ ላይ ዲፋይን ግወሮን ሕርዳይልካስ ብጎብሮ ዝغل ሰባት አሎ ነው جي زناي تግራይ ካብ ሓደ ኣብነት ንኤርትራዊ እዚ ኣብነት ከሆነ አይከልም ኣብነት ፍጹም ከሆነ አይከልኒ እዩ ክልተ መዓልቲ ዝገበረ ኣነ ተጋራ ላይ ያብለካ እጂ ኩሉ ኤርትራውስ ኮሞ ኣነ ተጋራ ላይ ገለ እንድዒ ነቲ ተጋራ ላይ ናይ ሳሕል
قربتي تجلحو زلا خوينا تسمعني تا تقالالاي تبلس نعاتهم تراح تقلفنا لهم صبوت خوينا سمعني نتوم سحل وفيروم امبادندن او نصلاي ادخيموم ناصنت ኤርትራ ዘምጹ تا تقاللت بتعم صبوت يعني نعاتهم صبوت يا كم قرسن كم تاريخكا نخيبلكا نزي احديا تخنا صبوت خوينا سمعني يا اسكر يتقوم من حساباتكم من هابو خبرات تخاتلتي ኣብ ቀጻለ ከዓ እቶም ኣብዚ ዕንቀትን ኣፍልጦን ዘለኩም ኣብ ሶሻል ሚድያ መጽኹም ክትምህሩና ክትገልጹና በዚ ጋጣሚ ይዕድመኩም እታ ጽሕፍቲ ግን ሕጂውን ኣብ መጠረሻ ክደግመልኩም እንታይ ትብል ብጣዕሚ መሲጣትኒ ተጋዳላይ ዝብል ስም ሃገር ንዝከላኸል ስሩዕ ሰራዊት ኣይምልከትን እዩ ተጋዳላይ ማለት ስለ ህዝቡ ወይ ስለ ሃይማኖቱ ነፍሱ መኒኑ ካብ ሕብረተሰብ ርሒቁ ብርሃን ክውልዕ ንድሕሪት ከይጠመተ በቀዳድ ጅቡኡ በረኻ ዝወፍር እዩ ተጋዳላይ ማለት ኣብ ማእኸል ህዝቡ ኮይኑ ብስሩዕ መንግስታዊ ቅርፂ ይውሓድ ይብዛሕ ናይ ባጀት ዝወስድ ገንዘብ ብመልክዕ ጸጥታ ፖሊስ ሓይሊ ባሕሪ ሓይሊ ኣየር ኣጋር ሀገራዊ ሰራዊት እንበር ተጋዳላይ አይባሃልን እዩ ትርጉም ተጋዳላይ እንታይ መሃኑ ተጋጊኻ ኣለኻ ስም ከዓ ሚኒስትር ምክልኻል አየውፅን እዩ ኣብ ታሪኽ ወይ ብጥበብ ወይ ከዓ ብድራማ ወይ ከዓ ከምኡን ብመደረ እዩ ዝጠብቕ ማለት ከምዚ ናይ ሳጓ ማለት ይከኣለውን ውልቀ ሰብ እዩ ኢልዎ መለለይ ሰራዊትና ከዓ ኮይኑ ማለት ይከኣሎ ንብሎ ነርና ህዝቢ ኤርትራውን ይከኣሎ ብሎ ነርን ተጋዳላይ ማለት ስለዚ ልዕሊ ከምዚ ዓይነት ኣርእስታት ኣምጪኻ ብዕንቆት መርሚርካ ንኽዛረበሉ ዝበለፀ ኮይኑ ይስማዓኒ ብምባል ንሰራዊትና ይከኣሎ ዋርሳይ መንደላይ ናይ ታሪክ ስም እዩ ሕጋዊ ስም ከዓ ሰራዊት ምክልኻል ሃገር ኤርትራ ሃገራዊ ሰራዊት ይበሃል ይብል ሓውና ብሰደደላ ተገዲሱ ማለት حراي رئيتكم من حساباتكم من هابو أبزو حبراء ميديا خد صحفو خمون تتزاربو زوعلكم زعبا زاقود دايزيا أفلطو ويكا حمك أتزلكم سباتون ماتيكم كتمهرنا تقوليكم حاونا أول سعيد رئيتون حساباتون نعاية التحساس مني زبل بزهبو دسان حناتو والكاو رئيتو سلزغنا والكاو رئيتهم كأخطبو تقوليكم حراي هيلن باولوس كم زدو يتأثروا يقففوا هل مبالو هراي كبرات تغطاتلتي سول ميديا أب قطعت محبراو ميديا فيسبوك حابتنا سنة باباوي هيلن باولوس كمزغت بالصحفة سلام نخلو بمقتصال بزعبا كيروس أنا بزح كبل مخالكو بفلاي قبل علي زحاسبو وي زتلمو جن دما بحيل بهتاري أملاخ أتريفني كساب ناي موت فتنة قتلتي حاسب اللينير كيروس كساب ناي موت فتنة قتلتي حاسب اللينير تبل سنة باباويت هيلن باولوس أب أدي سابا ون بسنكتي نسو قبل عليك فتصمو زحاسبة فتنة قتلت أفتي جزيتي كسي ويكا كدمعلو سلازي كالكو نس بزح قلتمتم اب تحت فتاري بفتوتي قربتي تحبابيرم بسلام كاب إثيوبيا خوص نخيلو ኤርትራውነት ሃገራውነት ወይካ ኤርትራዊት በመሆነይ ሃገራዊት በመሆነይ ጥራሕ ንሕማቅ ተበጊሱ ግን ኣይሰለጦን መዓልቲ ግዜ አሎ ኩሉ ብሕጊ ተሰኒ ብሕጊኻ ክፍታሕ ክሳብ ኩሉ ግዜ እንታይና ንብል እዞም ኣብዚ ተሃሉ ኣብ ልዕሊ ኤርትራውያን ተውርድዎ ዘለኹም ሃስያ ካባያ ትሒስካ እዚ ናይ ሓፍትና ሄለን ጳውሎስ ሰኒዳቶ ዘላ ኣብ ልዕሊኣ ናይ ፈተነ ቅትለት ከም ዝፈተነላ ከምኡ ከዓ ብምትሕባር ኤርትራውያን ካብ ኢትዮጵያ ብሰላም ክትወፅእ ከም ዝኽኣለት ትሕብረና ኣላ ማዕረ ክንደይ ዝደንበዕነ ናይ ጋንጊስተራት ኦኬ ናይ ሸፋቱ ብስነ ሓሳብ ዘይኣምን ንሄለን ጳውሎስ ፅልኣያ ፍተዋ ክትቃወማ ትኽእሊኻ ግን ክብሪ ዝበሃል ነገር ኣሎ ሄለን ጳውሎስ እኮ ኣቦኣ ንስለ ኤርትራ ኣብ ቶም ኣብ ናይ ሰንበል ዝተረሸኑ
قربتي كمان كبر خلوك هاي قباني كيروس زي تفلت ايكونك تفلتها كتنعقا كمان يقباك كتحجزها كمان يقباك قال كل جزء كبدو تيرو زخير إيرتراوي بوزح خمزلو تفلت يقبا بمقطع إيرتراوي تاجراوي بمخاني يطرحن أنا قل كمتي ناي ناتو حما رئيسي وي حما التحساسبا يبني ناي زغون السب حما أي منني زغون السب بناي حسب اللي أنصار نايتو وعزو علامة زخير كله قدمي هلان باولوس كان تايت بلنا سب سهاجراوي تكون تخليا كيروس تقوامي تكون تخلي قل أنا حما أي منني يلوني أبسنا حسب مسيدن كموجوتا ويكا اندحر ترادادو زي كيلومكا بسلام كفالالي ويكا بسلام أبزغنا نجارات ይህን ክበሃሉ ከምሕዋት እዚ ናይ ጥዕና ዘለዎ ተቋማይን ደጋፋይን ዝበሃል ኣምሪ ዞም ሰባት እዚኣቶም ግን ኩሉ ግዜ ብሓይሊ ንሰባት እንዳፈራርሓካ ንደቂ ኣንስትዮ እንዳተፃረፍካ ንለቦታት ንኤርትራ ከምቲ ኣብዳሳት እንዳኸዱ ኣዴታት ፀብሒ እንዳደፍኡ ዝገብሮ ዝነበሩ እዛ ሄለን ጳውሎስ ፅሒፋቶ ዘላ ማሕበራዊ ሚድያ ብጣዕሚ ኢኻ ተሓዝን ወለከ نفس وكف إيرتراو بازيهم زي تساقيلن أبكودي عقيرو زخي زلو نحنا ونا بكبدنا ينعقيرنا ينقيد لنا أبوتاتنا تتصريفهم أديتاتنا تتصريفنين تزليفنين أنسنا تزليفنين تزليفهم جن لا جيزي حتى يو نجيزي خا نغرفو قص نقص مستراحمنا خا زوم أبسلمات بين متيوم مايك قعو زي كل سبات ني إيرتراو ግን معرف እንደ ከንዘ ሰራጤዎ ሄለን ጳውሎስ መንያ ሄለን ጳውሎስ ካ ዋል ስቡ ጅግና ኣብ ሰንበል ዝተረሸነ ኣቦኣ ማለት እዩ እስከ ስምዕዎ እንበር ክሳ ፈተነ ቅትለት ጽሒፍ ኣላ ጽሑፍ ኣብ ታሕቲ ኣብ ተቀዳማይ ኮመንት ክገርፈልኩም ኣጆኺ ሄለን ጳውሎስ እንኳዕ ብሰላም ኣውጻኪ ኣነ ይፈልጥ ነይረ ማዕረፍ እንደዚ ጭካነ ማዕረፍ እንደዚ ገበን ማዕረፍ እንደዚ ከዓ ኣብ ልዕሊኺ ሰብ ክትብሎም ከዓ ነጠራጥረካይ ሰንቢዴ ዝኾነ እንኳዕ ብሰላም ወጻእ ወስምራ ሓዝ ቤት ማእሰርቲ ተመዲቡ ምስ ተመልሰ ቁርብ እዋን ድሕሪ ምስርሑ ሓደ ኣዝዩ ዘሰንብድ ፍጻመ ተኸስተ ሓደ ኣብቲ ስርሒት ምውፃእ እሱራትን ምቕታል ነቲ ተረኛ ኢትዮጵያዊ መኮነን ማለት ኣምሓራይ ዝነበረ ወደ ገባ ኮይኑ ኢዱ ሂቡ ናብ ደርጊ ሰለመ ሰላም ክቡራት ተኸታተልቲ ቡፌሪ ከመይ ትኾኑ ወትሩ ሰላምን ሰናይን ክትኮኑ ለይ ናይ ወትሩ ትምኒተይ እናገለጽኩ ንሎሚ ድማ ኣብ ሚያዝያ 5 2022 ብስነ ጥበባዊ ኤፍሬም ካሕሳይ ወዱ ኸዳ ኣብ ታሕቲ ፀሓይ ኣስመራ ብዝብል ኣርእስቲ ካብ ዘቐረበት ንስልያ ህዝባዊ ግንባር ዝነበረ ኣብ ሕምብርቲ ፀላኢ ኮይኑ ዝሰርሖ ዘሕለፎና ሰቃቂ ታሪክን እትዳስስ ጽሕፍቲ ናባኹም ሒዘ ያቐሪበ ዘለኹ ንስነ ጥበባዊ ኤፍሬም ካሕሳይ ወዱ ኸዳ ነዚ ብሉፅ ታሪክ ስለ ዝሰነደልና ብልቢ እናመስገንኩ ናብታ ጽሕፍቲ ከብለኩም ሰናይ ምክትታል ጳውሎስ ተኽሉ ካብ ኣቦኡ ተኽሉ ሓጎስን ካብ ኣዲኡ ወይዘሮ ኣብርህት ተስፋይን ኣብ 1954 ኣብ ኣስመራ ጸጸራት ተወሊዱ ዕድሚኡን ትምህርቲ ምስ ኣኸለ መባእታይን ማእከላይን ኣብ ቤት ትምህርቲ ሓድነት ተማሂሩ ካልኣይ ደረጃ ድማ ክሳብ 12 ክፍሊ ኣብ ቤት ትምህርቲ ቀዳማዊ ሃይለ ስላሴ ማለት ቃሃዝ ናይ ሎሚ ድማ ቀይሕ ባሕሪ ተማሂሩ ኣቦኡ ኣቦይ ተኽሉ ኣባል ድጓና ስለ ዝነበሩ እቲ ሓላፊኦም ኣዝዩ ይፈትዎም ስለ ዝነበረን انت خبرلك بولم مو نسوم دما وديندو أبال دغانا خون قصر لي قلعو ختعبيني بلوه نقالهم كيعبر حراي بولم مو جنا بنشتو باولوس أبال دغانا خوين تقطره كابن اسنتو لعل هجراو فقر سلازنبرو ابشان 994 نيوت ناب حزباو ግንባር ተሰሊፉ ኣብ ውሽጢ ስመራ ኮይኑ ኣዝዩ ሓደገኛ ዕዮ ክዓመም ዝጀመረ ኣብ ቤት ማእሰርቲ ኮይኑ ንኣዝዮም ኣሸገርቲ ዝኾኑ ናይ ደርጊ ላዕለዎት ሰብ መዚ ክሳብ ጀነራል ዝመዓርጎም ኣብ ምቕንጻል ኣብ ዝተፈላለዩ እዋናት ድማ ካብ ቤት ማእሰርቲ እሱራት ኣብ ምውፃእ ልዑል ተራ ዝነበሩ እዩ ጳውሎስ ተኽሉ ኣብ ኣሶሳ ተኣሲሮም ዝነበሩ ምስ ተጋድሎ ሓርነት ይኹን ህዝባዊ ግንባር ዝሰርሑ ዝነበሩ ውድባት እሱራት ጳውሎስ ኣባል ድጓና ወይ ኣባል ወህኒ ቤት ኮይኑ ኣብ ኣሶሳ ስለ ዝተመደበ ካብኡ እሱራት ሃገራውያን ከም ዘውፀ ነቲ ታሪክ ዝፈልጡ ሰባት የዘንቱ
ጳውሎስ ዝምድናታቱ ኣዝዩ ረቂቕ ስለ ዝነበሮ ርክብ ምስ ደቂ ሃገር ይኹን ምስ ኢትዮጵያ ተወለድቲ ኣምሓሩን ተጋሩን ብዘይካ እንተረዓላል ዝምልከት ልቡ ሓቢኡ ናይ ልቡ ዝገብር ኩሉ ኣቀራርብኡ ዘበለ ኣዝዩ ጥንቁቕ ምስ ኩሉ ሰብ ሕውስ ኣዝዩ ፍቱው ስለ ዝነበረ ሓለፍቲ ናይቲ ቤት ማእሰርቲ ኣብ ልዕሊኡ ክብ ዝበለ እምነት ነበሮም። ኣብ ቤት ማእሰርቲ ሰንበል ኣዝዮም ላዕለዎት ሓለፍቲ ከም ተራ ኣባላት ተጋድሎ ሓርነትን ህዝባዊ ግንባርን ኮይኖም ተሓይሮም ስለ ዝነበሩ እዞም ላዕለዎት ሓለፍቲ ከይተፈልጡ ብቕፅበት ካብ ቤት ማእሰርቲ ክወፁ ስለ ዝነበሮም ሓደ ስርሒት ብቕፅበት ክፍጸም ተወጠነ። ብብዝሒ ውድባትን ተጋደልትን ኣብ ቤት ማእሰርቲ ተዳዊኖም ስለ ዝነበሩ ኩሎም ዝወፅሉ መንገዲ ንምንዳይ ነበረት ስርሒት። ኣብቲ ግዜቲ ጳውሎስ ተኽሉ ቁልፈኛ ወይ ተሓዝ መፋትሕ ናይ ኩለን ካሜራታት ናይ ሰንበል ስለ ዝነበረ ካብቶም ቀንዲ ሃንደስቲ ናይቲ ስርሒት እዩ ዝነበረ። ሓደ ኢትዮጵያዊ መኮነን ማለት ኣምሓራይ ግን ከግድዐና ይኽእል እዩ ዝበልዎ ኣብቲ እዋን ተረኛ ስለ ዝነበረ ንምስላጥ እቲ ስርሒት ዓንቃፊ ከም ዝኸውን ስለ ዝተረድእዎ ናይ ምቕንጻል ስጉምቲ ክውሰዶ ወሰኑ እሞ ኣብ ዕዳጋ ሐሙስ ኣብ ቤት ወይዘሮ ርግበ ስጉምቲ ከም ዝውሰዶ ገበሩ። ኣብ ቀጽሪ ተኻንቸሎ ከም ዝቕበር ተገብረ። እቲ ስርሒት ዕዉት ኮይኑ እሱራት ብብዝሒ ካብ ሰንበል ወፁ። እቶም ኣገደስቲ ላዕለዎት ሓለፍቲ ብሳላት ዝተገብረ ጽፉፍ ስርሒት ካብ ቤት ማሕቡስ ወፂኦም ደሓኑ። ጳውሎስ ተኽሉ ዝተፈላለየ ስርሒታት እናፈጸመ ፍጹም ክጥርጥርዎ ኣይከኣሉን። ብዝተፈላለየ ጽፍሒ ካብ ቦታ ናብ ቦታ እናተንቀሳቐሰ ኣባል ድጓና ኮይኑ ስርሑ ቐጸለ። ከረን ተመዲቡን ሰሪሕ እዩ። ካብ ከረም ናብ ኣስመራ ሓዝሓዝ ቤት ማእሰርቲ ተመዲቡ ምስ ተመልሰ ቁርብ እዋን ድሕሪ ምስርሑ ሓደ ኣዝዩ ዘሰንብድ ፍጻመ ተኸስተ። ሓደ ኣብቲ ስርሒት ምውፃእ እሱራትን መቕታል ነቲ ተረኛ ኢትዮጵያዊ መኮነን ማለት ኣምሓራይ ዝነበረ ወደ ገባ ኮይኑ ኢዱ ሂቡ ናብ ደርጊ ሰለመ። ሓደ ሻምበል ሰለሞን ዝተባህለ ኣባል ዋህዮ ምእታዊ ተኸዳዕ ምስ ፈለጡ ብኡንብኡ ተቐላጢፎም ካብ ኣስመራ ወፂኦም ተዓዝሩ። ጳውሎስ ተኽሉን ካልኦት ብጾቱን ከም ርግበ ኮሎኔል ተኽለ ሃይማኖት ዝኣመሰሉ ብኡንብኡ ብስርዓት ደርግ ኣብ ትሕቲ ቀይዲ ኣተው። እቲ ቐዲዑ ዝኣተወ ውልቀ ሰብ ኪያር ዝበሃል ንሓለፍቲ ናይ ደርጊ ወሲዱ ኣብ እንዳ ርግበ ዕዳጋ ሐሙስ ነቲ ኣብኡ ተቐቲሉ ዝተቐብረ ኣምሓራይ ኣፍሒሩ ኣውጾ። ካልእ ዝተሓብአ ሽጉጥን ካልእ ንብረትን እውን ኣብዝሎ ኣብትሎ እናበለ ከም ዝርከብ ገበሮ። ጳውሎስ ንኹሉ ዝቐረበሉ መርትዖ ኣሉቐጣን ስለ ዝበለ ኣሎ ዝበሃል መርመራታት ተገብረሉ። መግረፍቲ ተሓሊልዎም ኩሉ ኣጽፋሩ ናይ ኢዱን ናይ እግሩን ብፒንሳ ሚሖም ኣውፅዎ። ጳውሎስ ብጀካ ኣብ ገጾም ዓኽጡፍ ምባል ካልእ ግብረ መልሲ ኣይነበሩን። ብዃሬንቲ ደጋጊሞም ገጹ የሕሪሮሞ የእጋሩ ክሳብ ብቁስሊ ፈጃዕጃዕ ዝብል ከትከትዎ። ኣብ ስብርባር ጠራሙዝ ረጊጹ ከም ዝጓዓዝ ገበሩ። ብዘይካ ኣሉቐጣን ክንዲ ፍረ ኣድሪ ምስጢር ካብ ጳውሎስ ተኽሉ ክረኽቡ ኣይከኣሉን። ደጋጊሞም ክርሽንዎ ካቴና ቐፊዶም የውፅዎ እሞ እቲ ምስጢር ኣብ ከብዱ እንከሎ ክቕበር ጌና ስጉኡ ክሳብ ዝመናና መርመራ ይገበረሉ ኢሎም ይመልስዎ እሞ እቲ ኣሎ ዝበሃል ኣዝዩ ዝኸፍአ ኢሰብኣዊ መርመራታት ኣብ ፍረ ነብሱ ጥርሙዝ ማይ ዝመልአ ብምእሳር ፍረ ነብሱ ከም ዝእለ ገበርዎ። ሕጂ እውን ጳውሎስ ተኽሉ ወይ ከብጮ ኩሉ ኣብ ከብዱ ገይሩ ኣሉቐጣንያ ዝነበረታ መልሱ ኩሉ እቲ ዘይግበር ኣብ ልዕሊ ጳውሎስ ተኽሉ ፈጺሞሞ ዝኾነ ሓበሬታ ክረኽቡ ዝደለይዎ ክሰልጦም ኣይከኣለን። ግና ኣብታ ናይ መወዳእታ ስርሒት ምስኡ ዝነበረ ምስላሙ ንጉዳይ ጳውሎስ ሓደገኛ እኳ እንተገበሮ ጳውሎስ ንሞት ሃረር ይብላ ነይሩ። ካብቲ ዝወርዶ ዝነበረ ፍጹም ተገይሩ ዘይፈልጥ መርመራታት ንሞት መረጸ። ኣብዚ ጽንኩር እዋን ናብ ወንጀል መርመራ ኮሎክዮ ተብጽሓሉ ዝነበረት በዓልቲ ቤቱ ንጳውሎስ ወይዘሮ በላይነሽ ሓደ ግዜ ኮሎክዮ ምስ እተወትሉ መልሲ ተቐቢለ ትብል ወረቐት ካብቲ ብርቱዕ ሃስያ ዝወረዶ ኣካላቱ ደም ስለ ዝነጠባ ነታ ወረቐት ነዚ ዝተቐበለት በዓልቲ ቤቱ በላይነሽ ሙሉእ ለይቲ ክትበካ ሓደረት። በዓልቲ ቤቱ ንጳውሎስ ወይዘሮ በላይነሽ ወልደ ጋብር ነፍሰ ጸሩን ከላ እዩ ተኣሲሩ። ወይዘሮ በላይነሽ በዓልቲ ቤቱ ጥራይ ምዃና ትፈልጥዮ ኣለኪ ተዛረቢ ብምባል ኣብ መርመራ ከብዳ ስለ ዝሃረምዋ ናይ 3 ወርሒ ጥንሲ ኸይድዋ ነበረ። ኣቐዲሙ ቅድሚ ዛ መወዳእታ ዝተኣሰራውን ተኣሲሩ ስለ ዝነበረ ራህዋ ሕሳስ ዝደዋሉ ምስ ተወልደት ነቶም ሓለፍቲ ወንጀል መርመራ ዝነበሩ ስድራ ቤት በላይነሽ ጉቦ ብምሃብ ሓደ ቀሺ ሒዛ ንራህዋ ሓቂፋ ቅድሚ ጥምቀታ ንጳውሎስ ክትሪኦ ናብ ወንጀል መርመራ ኣተወት። ጳውሎስ ጓሉን ሰበይቱን ረአየ። ብኡ ንብኡ ደስ ኢልዎ መርሃዊት በልያን ዛቆልዓይሉ መርሃዊት ዝብል ሽም ኣውፅኣላ።
ጳውሎስ ተመሲሉሉ ካብ ቤት ማእሰርቲ ወፀ ናይ ብሓቂ መርሃዊት ድማ በለ ካብ ቤት ማሕቡስ ምስ ወፀ እዛ ንመወዳእታ ግዜ ዝተኣሰረላ ግን ወይዘሮ በላይነሽ ገጽ በዓል ቤታ ፈጺማ ይረኣየትን ብሰንኪ በዓል ቤታ ጳውሎስ ተኽሉ ወይዘሮ በላይነሽ ወልደጋብር ብዙሕ መከራያ ረኺባ ምስ ጓላ ድምፃዊት ሄለን ጳውሎስ ብዙሕ ሽግር ያረኺባ ወይዘሮ በላይነሽ ኣብ ማሕቡስ ተዳዊና ብተደጋጋሚ ተሃሪማ እያ ድምፃዊት ሄለን ጳውሎስ ጓሉ ንሓርበኛ ጳውሎስ ተኽሉውን ራብዓይ ክፍሊ ተምሃሪትን ከላ ናብ ቤት ትምህርታ መጺኦም ኣሲሮም ወሰድዋ ኣብቲ ትሕቲ ዕድመ ዝዳጎንሉ ብምእታው በዓል መን ገዛኹም ይመፁ ኢሎም ክምርምርዋ ከም ዝወዓሉ በዓላ ነቲ እዋን ብምዝካር ተዘንቱ እዛ ናይ መወዳእታ ጳውሎስ ብጥቆማ ክያር ዝተባሃለ ወደ ገባ ዝተኣሰረላ እሞ ኣብ ቤት ሓዳሩ ጳውሎስ ዝኣተወ ዝኾነ ሰብ ይተሓዝን ኣድላይ ምርመራ ይግበረሉን ስለ ዝነበረ ጥር ዝብል ሰብ ዝኣተወን ሰኣና ኣደን ጓልን ዓቕለን ፀቢብወን ፍቆዶ ቤተ ክርስቲያናት እናኸዳ ኣንተ ኣምላኽ ንበይንና እንታይ ዝበለ መዓት ወረደና መዓትና ቅለልና እናበላ ክልምና ይውዕላ ነበራ ጳውሎስ ተኽሉ ነቲ ምፍጣርካ ዘጽልእ ዋላ ንኽትሰምዖውን ዘስካሕካሓካ ጨካን ምርመራታት ብትብዓት ሰጊሩ ነታ ሃረር ዝብላ ዝነበረ መስዋዕቲ ክረኽባ ልዳታ ረገጸ ዕለት 13 ለካቲት 1989 ቤት ማእሰርቲ ሰንበል ዘይከም ቀደማ ኩሉ እሱር ኣብ ካንቸሎ ተፈቲሑ ክዛወር ዝውዕል ዝነበረ ኩሉ እሱር ካብ ንግሆ ጀሚሩ ኣብ ከካሜሩ ተዓፀወ ካልእ ፍሉይ ተርእዮውን ኣብ ቤት ማእሰርቲ ሰንበል ብቕንያቱ ክረቐኒ እዩ ቅድሚ ሕጂ ስራ ፈላጊ ወይ ደላይ ስራሕ ኢሎም ኤርትራዊ ከይበሉ ኢትዮጵያዊ ንኹልዮም ዘውፁ ነይሮም እሱራት ኣብ ደገ ሰሪሖም ናብ ካሜሮኦም ድማ ይምለሱ ኣብቲ ቅንያት ፈለማ ለካቲት 1989 ግና ኢትዮጵያውያን ማለት ኣምሓሩ ጥራይ ብፍላይ እሱራት ወታደራት ደርጊ ንበይኖም ንስራሕ ኢሎም ከውፅዎም ጀመሩ ነገራቱ ኩሉ እሱር ሓርበቶ ግና ልክዕ እቲ ዕለት 13 ወርሒ 2 1989 እቲ ኩሉ እሱር ኣብ ካሜርኡ ተዓፂላ ዝወዓለ ምሸት ሰዓት 7 ኣስማት ምጽዋዕ ተጀመረ ለካ ምርሻን ኤርትራውያን እሱራት ነይሩ እዚ ኩሉ ኔውነጀው ዝነበረ ምንቅስቓሳት ብዙሓት ኣስማቶም እናተጸውዑ ካብ ኩሉ ካሜራታት ኣውፁ ብፍላይ ካብ ኣእምሮ ኩሉ እሱር ፈጺሙ ዘይሃስስ ካብ ካሜራ 4 ዝተጸውዐ ሓድጉ ዝበሃል እሱር መኻስስቲ ዮሃንስ ተኽለ ማለት ዕሉል ፈዳይን ጀብሃ ዝነበረ ስሙም ዝተጸውዐ ዓወት ንሓፋሽ እናበለ እናጨርሐ ካብቲ ካሜራ ወፀ ብኡምብኡ ቴሌቪዥን ድምፂ ዓባብልዋ ዝብል ትእዛዝ ተዋህበ እቲ ምኽንያት ነቲ ተኽሲ ምርሻን እሱራት እቲ ካልእ እሱር ንኸይሰሚዕ ዝነበረ እቲ ተኽሲ ግን ኣብ ጎነተን ካሜራታት ማለት ኣብ ፀግዒ መንደቕ ቤት ማእሰርቲ ሰንበል ንግዳም ገጽ ስለ ዝነበረ ክላሲካል ሙዚቃ ኣብ ቴሌቪዥን ኣብ ከተማ ምጽዋዕ ዝብል ብዓውታ እናተሰምዐ ነቶም ተኣሲሮም ዝወፁ ኤርትራውያን ብጥይት ረሽረሽዎም ለካ ኢትዮጵያውያን ማለት ኣምሓሩ ጥራይ ንስራሕ ዘውፅዎም ዝነበሩ ጉድጓድ ንኽኩዕት እዩ ዝነበረ ዝኾነ ክርሸን ተሓሲቡ ዘሎ ድማ ብስራሕ መኽንዩ ንኸይሃድም እዮም ጥር ዝብል ኤርትራዊ ንግዳም ምውፃእ ዝኸልከሉ ኣብታ መዓልቲ እቲኣ ብዙሓት እሱራት ተረሸኑ ንጽባሃይቱ ዕለት 14 ወርሒ 2 1989 ብስርዓት ኩሉ ፖሊስ ኤርትራ ተጸዊዑ ኣብ ሰንበል በዓል ጳውሎስ ተኽሉን መተኣስርቱን መቑሕ ተለቢዶም ንኽርሸኑ ደንደስ ጉድጓድ ሓዙ ጳውሎስ ተኽሉ ዓወት ንሓፋሽ ኣድሚፁ ብኽብሪ ብልዑል ጅግንነት ተሰውዐ ጳውሎስ ኣቦ 6 ውሉዳት እዩ ዓብ ወዱ ኣሮን ድምፃዊት ሄለን ጳውሎስ መርሃዊት ወይ ራህዋ እልልታ ዮሴፍን ዮናስን እዮም ዮናስ ብህይወት ኣሎ ዮሴፍ ግን ካብዛ ዓለም ብሞት ተፈልዩ በኽሪ ወዲ ስውእ ጳውሎስ ዝኾነ ኣሮን እውን ኣብ ወራር ወያነ ብጅግንነት ተዋጊኡ ተሰዊኡ ጳውሎስ ወትሩ ህልው እዩ ኣዝየን ሓያላትን ጀጋኑን ደቁ ኣለዎ ወሊደን ዘሚደን እውን እየን ብታሪኹ ወትሩ ተዘካሪ እዩ ጳውሎስ ብፍላይ ኣብ ሓዝሓዝ ጳውሎስ ዝዝከረሉ ቅነ ደሞዝ ክኸውን እንከሎ ብብዝሒ ካራሜላታት ብምዕዳግ ኣብ ኣፍ ደገ ገዝኡ ኮፍ ኢሉ መስተ እናሰተየ ንቆልዑ ሓዝሓዝ ካራሜለ እናዓደለ እዩ ምስ ገዛውቱ ዝዘናጋዕ ዝነበረ ጳውሎስ ኣዝዩ ሕውስ ኣዝዩ ምልኩዕ ፈሲሕ ወዲ ኣስመራ ልዕሊ ኩሉ ድማ ሃገራዊ መትከሉ ክብ ዝበለ በዓል መሪር ሓሞት ነበረ ሰርጌንት ጳውሎስ ተኽሉ ብትብዓቱ ብዙሓት መንእሰያት ካብ ሓዝሓዝ ማይ ተመናይ ዕዳጋ ሓሙስን ጸልዩ ብብዝሒ ድማ ንሜዳ ኸይዶም እዮም ጳውሎስ ተኽሉ ገና ወዲ 35 ዓመት እንከሎ እዩ ምእንቲ ሃገሩ ተበጅዩ
ናጽነት ምስኮነ ንበዓል ጳውሎስ ዘተሓዘ ኪያር ወደ ገባ ኣብ ኣስመራ ብህዝባዊ ግንባር ተታሒዙ ንሕልፈት ተፈሪዱ ኣብ ሰንበል ኣሎ ነዚ ሓበሬታ ንኽረክብ ዝተሓጋገዙኒ ረህዋ ጓሉ ንጳውሎስ ፀሃይኖ በዓል ድኳን ሓዝሓዝ ኣረፋይነ ብልቢ የመስግን ኤፍሬም ካሕሳይ ወዱ ኻዳ ዕለት 1 ወርሒ 4 2022 ኣስመራ بجد قلتم إيه زوجي ده في إنزل الكذب إذا جاء كابع كل إمام نزا زوجي زياء مسكين فيها ويدي